በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥሪ ዕለት 28 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክስድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳን አንደበት ክነኒ 28 ጥሪ ተአምረ እግዚእነ። በዛ መዓልቲ እዚኣ ጎይታና 7 ሕብስቲ ብምቑራስን ብውሑድ ዓሳን ብተኣምር ንብዙሓት ሰባት ኣጽገበ። ይቕረታውን ምሕረቱን ምሳና ይሃሉ ንዘለዓለም አሜን። ከምኡውን ናይ ኣቦታትና ናይ አብርሃም ናይ ይስሐቅን ናይ ያዕቆብን ናይ 3 ደቂቅን ናይ ታቤላን መዘክርታኦም እዩ። በረከቶም እውን ምሳና ይሃሉ ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለአብርሃም ለእግዚአብሔር ገብሩ ለይስሐቅ ቆልዒሁ ወለያዕቆብ ፍቅሩ እለንተ አበው ሰበ አዘከሩ ካህናተ ደብተራ ዘጽለት ትእዛዛት አስሩ በበዘመነሙ መዓተ አቁረሩ። እንበረከቶም ሕደረና ቅዱስ ቀለሚንጦስ ሰማዕት። ከምኡውን በዛ መዓልቲ እዚኣ ካብ ሃገረ ኪራስ ዝኾነ ወዲ አኩረስያ ዝስማመ መበለት ሰበይቲ ዝነበረ ቀርሜንጦስ ብሰማዕትነት ዓረፈ። እዚ ዝኾነ ድማ ኣብ ዘመን ነገስታት ገላትያ አርያኖስን ሉቅዮስን እዩ። ካብ ብንእሱ ድማ ኣዲኡ ናይ ቤተ ክርስቲያን ትምህርቲ ስርዓታን ሕጋን መሃረቶ። ቅድሚኡ 12 ዓመት ምስ ኮኖ ድማ ብጾምን ብጸሎትን ክጋደል ጀመረ። ኣገልግሎቱ እውን ኣብዝሐ። ከም 3 ደቂቅ ደኣ ጥረምረ ጥራይ ዝምገብ ኮነ እምበር ስጋን ካልእን ብእሳት ዝበሰለን ፈጺሙ ኣይበልዕን። ዲቁና እውን ተሾመ። ጥበብን ፍልጠትን እውን ተወሰኸሉ። ዜናኡ ብንጉስ ዲዮቅልጥያኖስ ምስ ተሰምዐ ድማ ናብኡ ኣምፂኡ ብብዙሕ ምጥባር ወዱ ክገብሮ ድማ ቃል ኣተወሉ። ትእዛዙ ኣብ ዘይሰምዓሉ ግዜ ድማ ዓብይ ስቃይ ኣሰቃዮ። እግዚአብሔር ድማ ኣጽንዖ። ብዘይ ጉድኣት ጥዑይ ገይሩ እውን ኣተንስኦ። ነቶም ዓላውያን ድማ ኣሕፈሮም። ኣብቲ ግዜ ድማ ናብ 7 ክሳዕ ዝበጽሕ ብኢድ ዲዮቅልጥያኖስ ሓደ ምስክርነት ኮይኑ ተቆጽረሉ እሞ ንጉስ ብምስቃዩ ምስለኸ ድማ እዚ መሰሪ ጠንቋሊ ፈጺመ ከምኡ ዝበለ መሰሪ ኣይረኣኹን ንኣማልኽቲ ንኽስውእ ምናልባት ንልቡ ክትመልስ እንተኽኢልካ እንሆ ናባኻ ለኣኽክዎ እናበለ ጽሒፉ ናብ ናይ ሮም ንጉስ ለኣኾ። ናብ ንጉስ ሮም ምስ በጽሐ ድማ ናይ ወርቂ ኣልባሳት ኣምጽእሉ። ንሱ ድማ ናብኣቶም ኣይተመልከተን። ንጉስ ድማ ኣብ ልዕሊኡ ተቆጣዕሞ ንሱ ግን ምንም ኣይፈርሐን። ንጉስ ድማ ብመንኮራኹር ዓብይ ስቃይ ኣሰቃዮ። ገረፎን ንኣካላቱ ንህዋሳቱ ቆራረጾም። እግዚአብሔር ድማ ከምቲ ቀዳማይ ፍጹም ጥዑይ ገይሩ ኣተንስኦ። እዚ ድማ ካልኣይ ምስክርነቱ እዩ። ብምስቃዩ ምስ ደኸመ ድማ ናብ ንጉስ ሃገረ ኒቆምድያ ናብ መክስምያኖስ ለኣኾ እውን ማለት እዩ። ኣብኡ ድማ ጽኑዕ ስቃይ ኣሰቃይዎ። ጎይታና ድማ ቀዳማይ ከምቲ ፍጹም ጥዑይ ገይሩ ኣተንስኦ። ንጸላእቱ ድማ ኣሕፈሮም። እዚ ምስክርነት ድማ ሳልሳይ ምስክርነቱ እዩ። ድሕሪ እዚ ድማ ናብታ ዝዓበየላ ከተማ ናብ ኪራስ መለስዎ። ኣብኡ ድማ ኣሰቃይዎ። ጎይታና ድማ ፍጹም ጥዑይ ገይሩ ኣተንስኦ። እዚ ምስክርነት ድማ ራብዓይ ምስክርነት እዩ። ዳግም ድማ ናብ መክስምያኖስ መለስዎ። ኣብኡ ድማ ንቅዱስ ከልከላዎስን ካልኦት ሰማዕታትን ረኸቦም። ነንባዕሎም ድማ ተጻናንዑ። ንቅዱስ ቀለሚንጦስ ግን ጽኑዕ ስቃይ ኣሰቃይዎ። ጎይታና ድማ ከምቲ ቀዳማይ ኣሕወዮ። እዚ ምስክርነት ድማ ሓምሻይ ምስክርነት እዩ። ብድሕሪ እዚ ድማ ናብ መኮንን ሉቅዮስ ወሰድዎ።
ኣብኡ ድማ ኣሳቀይዎ ጎይታና ድማ ኣሕወዮ እዚ ምስክርነት ድማ ሻልሻይ ምስክርነቱ እዩ ኣብ ሻውዓይ ምስክርነቱ ድማ ብዙሕ ምሳሳቀይዎ ንርእሱ ብሴፍ ቆረጽዎ ሶፊያ ዝስማ ናይ ቅዱስ ሰማዕት በረከቱ ይሕደረና አሜን ከምኡውን ሶፊያ ዝስማ ኣማኒት ሰበይቲ መጽያ ድማ ንስጋኡ ወሲዳ ገኒዛ ገነዘቶን ቀበረቶን ንእግዚአብሔር ምስጋና ይኹን ንዓናውን ብጸሎቱ ይምሓረና በረከቱን ምሳና ተሃሉ ንዘለዓለም አሜን ሰላም ለቄለምንጦስ ዘተበጽአ ትዕግስቱ በአውደ ምኩናን ሀምስቱ በብዙ ኩነኔ እምድህረ ኮነኑ ወለቱ እግዚአብሔር አስተቀጸሎ ህየንተ ፍሉህ ርጸቱ ከመ ጊዮርጊስ በአክሊል ሰብአቱ ይንበረከት ይሕደረና ከምውን አባ አካውህ በዛ መዓልቲ እዚኣ መነኮስ አባ አካውህ ብሰማዕትነት አዕረፈ እዚ ቅዱስ ድማ ካብ ሃገረ ፍዩም እዩ ብምንኩስናኡ ድማ ብዓቢ ተጋድሎ ነበረ ሰይጣን ብግልጽ ተገሊጹ መጸሞ ቅዱስ አካውህ ድማ ነቲ ሰይጣን ሒዙ ብጸጉሪ ርእሱ አሲሩ ክቆጽዖ ጀመረ እቲ ሰይጣን ድማ ንኽትገርፈኒ ብመከራታት ክርስቶስ አምሕለካ ኣለኹ ክትገድፈኒ ማለት እዩ ንኽትገድፈኒ ብመከራታት ክርስቶስ አምላኽካ አምሕለካ ኣለኹ እናበለ ኣእወየን ተማሕፀነን እሞ ኣብቲ ግዜ ድማ ሰደዶ እሞ ከም ትኪ ተኒኑ ጠፍአ ብድሕሪ እዚ ድማ ኣብ ዘመነ ስደት ናብ ኣደባባይ ክሓቲ ከደ ኣነ ብክርስቶስ ዝኣምን ክርስቲያን እየ ኢሉ ዓው ኢሉ ተዛረበ ክሓድያን ድማ ጽኑዕ ስቃይ ኣሰቀይዎ ንርእሱ እውን ብሴፍ ቆረጽዎ እሞ ናይ ሰማዕትነት ኣክሊል ድማ ኣብ መንግስተ ሰማያት ተቐበለ በረከቱን ምሳናት ትኹን ንእግዚአብሔር እውን ምስጋና ይኹኖ ንዓና ንዘለዓለም ዓለም አሜን ሰላም ለአካውህ ጸዋረ ማቶ ተቋም ዘብሔረ ፍዮም ትእምርተ ስምኡምን ወምንኩስናሁ ፍጹም እምውስተ ስጋሁ በላዕለ ኩሉ ህሙም እስከ ዮም ሃሎ ይትገብር መድምም በረከቱ ይሕደረና ከምኡን በዛ መዓልቲ እዚኣ 8,000 ማሕበር ቅዱስ አካውህ ብሰማዕትነት አዕረፉ በረከቶም ምሳና ተሃሉ ንእግዚአብሔር እውን ምስጋና ይኹኖ አሜን ሰላም ለክሙ አማእስምንቱ ዘደለወክሙ በስም ምስለ አካውህ ትሙቱ ገብርክሙ አብድ ከመ ይጥፋ በከንቱ በግእዛንክሙ አግዝ ወለቱ ጊዜ ተአተተ መዓለም ህይወቱ ከምውን ቅዱስ ዮሴፍ በዛ መዓልቲ እዚኣ አይሁዳዊ ቅዱስ ዮሴፍ ወዲ መሃው ዓረፈ እዚ ቅዱስ ድማ እስራኤላዊ ድማ ብናይ አይሁድ ሃይማኖት ዓበየ መጻሕፍቶም እውን ተምሃረ ሓንቲ መዓልቲ ድማ ደቂ ክርስቲያን መጻሕፍቲ እናተምሃሩ እንከለው ተመልከተ እሞ ነዲኡ ምስኣቶም ንኽትሕውሶ ለመና ንሳ ድማ ወሲዳ ምስኦም ምስ ደመረቶ ናይ ቤተ ክርስቲያን መጻሕፍቲ ተምሃረ ናይ ሃይማኖት ክርስቶስ ፍቅሪ ድማ ኣብ ልቡ ሓደረ ብድሕሪ እዚ ድማ ምስ ሓደ ሕጊ ቤተ ክርስቲያን ዝፈቱን ዝዕቅብን መንእሰይ ክርስቲያን ተራኺበ ንሱ ድማ ናብ ቤተ ክርስቲያን ወሰዶ ተራኺበ ማለት እዩ ንሱ ድማ ናብ ቤተ ክርስቲያን ወሰዶ ዮሴፍ ድማ ቅዱስ ስጋኡን ክቡር ደሙን ተቐበለ ንጽባሒቱ ድማ አናጉንስጢስን መዘመራንን ምስ ዮሴፍ ተኣኪቦም ንኣልባሳቶም ከም ኣልባስ ድንኳንን መጋረጃን ብምስራሕ ካብ ቤቶም ድማ ሕምባሻ ኣምጽኡ ብመልክዕ ፀወታ ድማ ካብ ማእከሎም ሊቀ ጳጳሳትን ኤጲስቆጶሳትን ብሙሻም ስርዓት ናይ ቅዱስ ቁርባን ሰርዑ ናብ እንዳ መምህሮም ከይዶም ድማ ይበልዑን ይሰትዩን ከምዚ እንዳገበሩ ድማ ነበሩ አቡኡን ዮሴፍ ነዚ ምስ ሰምዐ ድማ መዓት ተመልአ ንወዱ እውን ንድሕሪት ኣሰሮ ኣብ ውሽጡ እሳት ዝተመልአ ጉድጓድ ናብ ዘለዎ ቤት ማእሰርቲ ድማ ወሰዶ ናብ ውሽጡ ወዲ ወይ ከዓ እቲ ማለት እዩ ድማ ኣፍ እቶን ዓፀዎ እቲ ማለት እዩ
መልአኽ እግዚኣብሔር ድማ ነቲ እሳት ኣቑረሮ ኣዲኡ ግን ንወዳ ምስ ኣነቶ ብኸየትን ኣስቆን ቆነትን እትገብሮ እውን ሰኣነት። ድሕሪ 7 መዓልታት ድማ ብጾቱ ቅዱስ ዮሴፍ ናብ እሳት ከም ዝተደርበየ ወሪኡ ሰሚዖም ዓው ኢሎም እናበኸዩን ስሙ እናፀውዑን መፁ እሞ ዮሴፍ ድማ ኣብ ውሽጢ ኮይኑ ብኣደ ጎይታይ ኢየሱስ ክርስቶስ እመቤተይ ማርያም ረድኤት ኣነ ብሂወት ኣለኹ እየ እሞ ኣሕዋተይ ኣይትብከዩ እመቤተይ ካብዚ እቶን እሳት ብልብሳ ሸፊና ኣድሒናትኒ እያ ኢሉ መለሰሎም። ንሳቶም ድማ ነዚ ሰሚዖም ንሊቀ ጳጳሳት ነገርዎ። ንሱ ድማ ሽዑ ንሽዑ ተንሲኡ ምስካናት ወንጌልን መስቀልን ማዕጠንትን ሒዞም ከዱ። ኣብቲ እቶን እሳት ምስ በጽሑ ከዓ ጸሎት ገይሮም ንዮሴፍ ካብ መእሰሪኡ ፈቲሖም ኣውፅዎ እሞ ኣቦኡ ምሃው ድማ ሰሚዑ መጺኡ ኣብ ትሕቲ እግሪ እቲ ሊቀ ጳጳሳት ወዲቑ ብስም ጎይታና ኢየሱስ ክርስቶስ ኣመነ። ጥምቀት ክርስትና ንኸጥምቆ ድማ ለመኖ። ምስ ኩሎም ቤተሰቡ ከዓ ኣጥመቆ። ዮሴፍ ግን ብገድሊ ተጸምደ። ኣብ ውሽጢ በዓቲ ኮይኑ እናጸለየን በቢ7 መዓልቲ እናጾመን ን28 ዓመታት ዝኣክል ነበረ። ብድሕሪ እዚ ድማ ዕረፍቱ ምስ ቀረበ ፈሊጡ ብስም ሰማዕት ቅዱስ ጊዮርጊስ ናብ ዝተሰርሐት ቤተ ክርስቲያን ኣትዩ ኣብ ቅድሚ ስእሊ እመቤትና ቅድስት ድንግል ማርያም ቆይሙ ናብቲ ፍቱው ወዳ ምእንቲ ክተማልዶ ለመና። ካብ ውሽጢ ስእሊ ድማ ኦ ዮሴፍ ደስ ይበልካ ኣብ ሳልሰይቲ መዓልቲ ሰዓት 9 ድማ ናባይ ክትመጽእ ኢኻ በለቶ። በታ መዓልቲ በታ ዝነገረቶ መዓልትን ሰዓትን ድማ ብሰላም ዓረፈ። ንእግዚኣብሔር ምስጋና ይኹን፣ ንዓና እውን ብጸሎቱ ይምሓረና፣ በረከቱ እውን ምሳና ትሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለዮሴፍ እምእቶን እሳት ዘድሃነ በረደተ መልአክ ግሩም እንተይተዓጸፍ ብርሃነ ማርያም ትቤሎ እንዘታሰፍዎ ግእዛነ ተፈሳ ፍቁረ እዚኣየ ዘኣልቦ ሃዘነ እስመ በሰሉስ እለት መጽእ ሃቤነ። በረከቱ ይሕደረና ናይ ቅዱስ ዮሴፍ። ንእግዚኣብሔር ምስጋና ይኹኖ፣ ንዓና እውን ብጸሎት እዞም ኩሎም ቅዱሳን ይምሓረና። በዚ ዕለት ከቢሮም ዝውዕሉ በረከቶም ይሕደረና ኣሜን። ንዓለም ዓለም ኣሜን። ከም እውን ናይ 29 ጥሪ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚ ሎማዓንቲ ወርሓዊ በዓል እግዚአብሔር በዓለ ወልድ በዓል እግዚአብሔር ከምኡ ድማ ክብረ በዓል ጻድቃን ቅዱሳን ደጋግ ዘአክሱም ዝበሃሉ 3000 ቅዱሳን ተኣኪቦም ብሓንሳብ ዝነበሩ ቅዱሳን ኮይኖም ብፍቅሮም ዝተደነቀ ጎይታ መድኃኔ ዓለም ድማ ክብርን ምስጋናን ይኹኖሞ ምስኦም 3001 ኮይኑ ይነብር ነበረ። ወስዱ ድማ 29 በዓል እግዚአብሔር ዝክር ይገብሩ ነበሩ እሞ በዚ ክቡር ዕለት ድማ ኩሎም ብሓንሳብ ተሰወሩ። ምሕረትን ቸርነትን ናይ እግዚአብሔር ምሕረትን ረድኤትን ናይ ደጋጉ ቅዱሳን አቦታትና መስኩላትና ይኹን አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ጥሪ 29 ጎይታና በአካል ተገሊጹ ኣብ ማእከሎም ተረኺቡ ንናይ ጽዋእ ማሕበሮም ሓቢሩ ዝተየ ናይ 3000 ቅዱሳን ማሕበረ ደገ ዓመታዊ በዓሎም እዩ። ገዳሞም ደብረ ሓሪኩዋ ካብ ዓለት ዝተፈልፈሉ 44 ዝተፈልፈሉ ጸበል ዝርከቦን ከም ናይ ደብረ ዳሞ ብገመድ ጥራሕ ዝድየቦ ገዳም ዘለዎምን ኣቡነ ገብረ ናዝራዊ ዕረፍቶም እዩ። ቅዱሳን ሰማዕታት አቦታትና ቅዱስ ታዲዮስ ዘጽላልሽን ቅዱስ ማትያስን ዕረፍቶም እዩ። ኣብ ውሽጢ በረኻ ናይ ዝሞተ ሰብ ርእሲ ዓጽሚ ረኺቦም ነቲ ዓጽሚ ዘዘራረቡን ስራሑ መርሚሮም ድሕሪኡ ድማ ኣማሊዶም ምሕረት ዘውሃብዎን ኣቡነ እስጢፋኖስ ዕረፍቶም እዩ። ሐዋርያ ቅዱስ ጳውሎስ ብራእይ ዝተገለጸላ ካብ ዝኸበሩ ነገስታት ወገን ዝኾነት ንዓለም ንዒቓ ብምምንካስ ኣብ ትድቅሰሉ ጊዜ ድማ ብዘይ መንጻፍ ኣብ ምድሪ እንዳደቀሰትን ጥረ ዓተር ጥራሕ እንዳተመገበትን ብዓቢ ተጋድሎ ትነብር ዝነበረት ቅድስቲ ኣክሳኒ ዕረፍታ እዩ። ኣብ ውሽጢ ትግራይ ባዕሎም ኣብ ዝሰርሕዎ ገዳም
ዝተቐብሩ ኣቡነ ገብረ መርዓዊ ልደቶም እዩ። በረከቶም ይሕደረና እዚኦም ኩሎም ቅዱሳና ኣሜን። ኣቡነ እስጢፋኖስ ኣብ በረኻ ናይ ሰብ ሸኾና ርእሲ ረኺቦም ነቲ ሸኾና ርእሲ ዘዘራርብዎን ስርሑ ዝመርመርዎን ዓብዪ ኣቦ እዮም። ንገዳማውያን ብምድላይ ኣብ ውሽጢ በረኻ ክኸዱ ከለዉ ሓንቲ ዝወደቐት ሸኾና ርእሲ ረኸቡ እሞ ንሳ ድማ ስጋ ዘይብላ ዓፅሚ ጥራሕ እያ። ጥራሕ ከረድኦም ስራሓ ይቕረታ ስራሓ ከረድኦም ከዓ ናብ እግዚኣብሔር ጸለዩ። በቲ ግዜ ካብታ ሸኾና ርእሲ ከምዚ ዝብል ቃል ወፀ ኣነ ብብዝበዛ ወይ ከዓኒ ብሓሶት ዘትርፍ ዝነበርኩ ነጋዲ ነበርኩ ምምጽዋት ከዓ ኣይፈልጥን ነበርኩ ብዝነበረኒ ብዙሕ ገንዘብ ከዓ ይጸግብ ኣይነበርኩን ኣብ ሓደ ዕለት ንንግዲ ናብ ርሑቕ ዓዲ እንዳተጓዓዝኩ ድማ ማይ ኣብ ዘይብሉ በረኻ በጻሕኩ ናይ ቀትሪ ሃሩር ኣብ ዝጸንዐ ግዜ ከዓ ኣግማለይ ሞቱ ባሮተይ ከዓ ካባይ ተፈልዮምኒ ንበይነይ ተረፍኩ ኣብ ሳልሰይቲ መዓልቲ ከዓ የዒንተይ ከበዳኒ ኣብቲ ግዜ ነፍሰይ ወፀት ከም ስራሐይ ከዓ ቅፅዓት ምእንቲ ክቕበል ናብ ናይ ስቃይ ቦታ ናብ ሲኦል ወሰዱኒ ንስኻ ኣብ ዝለመንካ ግዜ ከዓ ስራሐይ ምእንቲ ክነግረካ ናባኻ ኣምፅኡኒ ሕጂ ከዓ ናብ ናይ ስቃይ ቦታ ከይመልሱኒ ናብ እግዚኣብሔር ስለይ ምሕረት ምእንቲ ክትልምን ኢልማልደካ ኣለኹ ዝብል ቃል ካብታ ሸኾና ርእሲ ወፀ። ኣባ እስጢፋኖስ ከዓ ብብዝሒ ጸሎት ስለዛ ነፍሲ ናብ ጎይታና ለመኑ እሞ ስለኻ ኢለ ምሒረያ ኣለኹ ዝብል ቃል ካብ ሰማይ ክሳብ ዝሰምዑ ጸለዩ። ነዚ ናይ ምሕረት ድምፂ ሰሚዖም ከዓ ናብ በዓቶም ከይዶም ክሳብ ዝዓርፉላ ዕለት ደረቶም እንዳሃረሙ እንዳኣልቀሱ ነቢሮም ዕለት ጥሪ ዕለት 27 በዛ ልማዓንቲ ብሰላም ዓረፉ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን ኣሜን። ቅድስቲ ኣክሳኒ እዛ ቅድስቲ ድማ ካብ ሃገረ ሮሜ ካብ ዝኸበሩ ወገን እያ። ካብ ቁልዕነታ ጀሚራ ከዓ ብጾም ብጸሎት ለይትን መዓልትን እትጋድል ኮነት እሞ ናብ ናይ ደናግል ገዳም ብምኻድ ከዓ ተገልግል ነበረት። ካብ ናይ ኣቦኣ ቤት ንዝውሃባ ዝጠዓመ ዝመቀረ መግቢ ኣምፂኣ ከዓ ንድኻታትን ንጾሞም ንዝሓደሩን እንዳሃበት ንሳ ግን ምስ ደናግል ትምገብ ነበረት። ናይ መነኮሳት ገድላት ከዓ ኣብዚሓ ተንብብ ስለ ዝነበረት ምስኦም ሓደ ምእንቲ ክገብራ ንእግዚኣብሔር ኣጥቢቓ ትልሙና ነበረት። ናይ ቅድስቲ ኣክሳኒ ዕድማኣ ኣብ ዝበፅሐ ግዜ ወለዳ ካብ ሃገረ ሮሜ ካብ ውሽጢ ዓበይቲ ናብ ሓደ ይሕፅዮም ካብ ወርቂ ዝተሰርሑ ኣልባሳትን መጋየፅን ኣምፁላ። ንሳ ግን ነዚ ሓሳብ ወላ እኳ እንተዘይተቐበለቶ ወለዳ ግን ኣገደድዋ። ናይ መርዓኣ መዓልቲ ኣብ ዝቐረበ ግዜ ከዓ ቅድስቲ ኣክሳኒ ንኣዲኣ ኣደይ ምስ ተመርዓኹ ናብ ገዳም ምኻድ ስለ ዘይክእል ሕጂ ናብ ገዳም ከይደ ካብ ናይ ደናግል በረከት ተቐቢለ ክመጽእ ኢላ ሓተተታ እሞ ኣዲኣ ከዓ ናይ ነገስታት ናይ ወርቂ ልብሲ ኣልቢሳ ምስ ኣዋልድ ኣገልገልቲ ገይራ ለኣኸታ። ቅድስቲ ኣክሳኒ ግን ኣብ ወደብ ኣብ ዝበፅሐት ግዜ መርከብ ረኺባ ተሳፊራ ናብ ደሴት ቆጵሮስ ከደት። ብኡ ጌራ ከዓ ናብ ኤጲስቆጶስ ከይዳ ናይ ምንኩስና ሓሳባ ነገረቶ። ንሱ ድማ ናብ እስክንድርያ ወሰደዳ እሞ እስክንድርያ ኣብ ዝበፅሐት ግዜ ከዓ ዝኸበረ ሃዋርያ ቅዱስ ጳውሎስ ብራእይ ተገሊጹ ስሙ ነጊሩ ክትገብሮ ዝግባኣ ነገር ብዝርዝር ነገራ። ንጽባሒቱ ድማ ናብ ሊቀ ጳጳሳት ኣቡነ ቴዎፍሎስ ከይዳ ጸጉራ ተላጽያ ናይ ምንኩስና ልብሲ ለበሰት። ሒዛቶ ዝመጸት ናይ ወርቂ ልብስን ንብረትን ሸይጣ ድማ ብስም ሰማዕት ቅዱስ እስጢፋኖስ ቤተ ክርስቲያን ሰርሐት እሞ ኣቡነ ቴዎፍሎስ ከዓ ብዙሓት መነኮሳያት ኣኪብላ ኣብኡ ምስኣ ዝነብራ ኮና። ቅድስቲ ኣክሳኒ ዓብይ ተጋድሎኣ ብምብዛሕ ድሕሪ ጾምን ጸሎታን ብዘይካ ጥረ ዓተር ካልእ ዘይትምገብ ኮነት። በረከት ያሕድርና። ኣብ ትድቅሰሉ ግዜ ከዓ ብዘይ ምንጻፍ ኣብ ምድሪ ትድቅስ ነበረት። ከምዚ ብዝበለ ተጋድሎ ን20 ዓመት ነቢራ ተጋድሎኣ ፈጺማ በዛ ዕለት ብሰላም ዓረፈት። ጎይታና ድማ ክብራ ክገልጾ ስለ ዝፈተወ ኣብ ዝዓረፈት ግዜ ናብ ስጋኣ ኣብ ግዜ ቀትሪ ብርሃን ኣውረደላ። ነዚ ናይ መስቀል ቅርጺ ዘለዎ ብርሃን ከዓ ኣብ ልዕሊ ናይ ቅድስቲ ኣክሳኒ ስጋ ምግላጹ
ብዙሓት ሰባት ተመልከቱ በረዲእታን በረከታን ምስክላትና ይኹን ብጸሎታ ድማ ይምሓረና አሜን። ከምኡውን አባ ገብረ ናዝራዊ እዞም ጻድቅ ኣብ 14 ሚእቲ ክፍለ ዘመን ዝነብሩ ኢትዮጵያዊ እዮም። እዞም ጻድቅ ትግራይ ገዳሞም ኣብ ዘለዎን ኣብ ሽዋ ኣከባብን ጽቡቕ ገይሮም ይፍለጡ። ናይዞም ጻድቅ ናይ ቆቢዕ ኣቦ ዝኾኑ ኣባ ጎርጎርዮስ ወዲ ዓቢ ኣኖሬዎስ ናይ ደብረ ጽጋጋ እዮም። ኣባይ ገብረ ናዝራዊ ብምናኔ ኣብ ፈቐዶ ገዳማት ድሕሪ ምግዳሎም ብናይ ኣቦታት ምኽሪ ባዕሎም ገዳም መስረቱ። ብዙሓት ደቂ መዛሙርቲ ኣኪቦም ድማ እዛ ገዳም ዓባይ ኮነት። ኣብቲ ወቕቲ ድሕሪ ገዳም ዋልድባ ቀፂላ ሕሉ ስርዓት ዝነበራ ዓባይ ገዳም ኮይና ነበረት። ነዚ ምኽንያት ድማ ኣባ ገብረ ናዝራዊ ፍጹም ተሓራሚ ብምዃኖም ዝኾነ መነኮስ ልዕሊ ሓደ መኣዲ ክቐምስ ዘይፈቕዱ ስለ ዝነበሩ እዩ። ድሕሪ ዓቢ ኣቡነ ኤዎስጣቴዎስ ቀፂሎም ሰንበት ኣኽቢሮም ኣብ ምኽባር እዞም ጻድቕ ዓቢ ቦታ ይሕዙ። ብፍላይ ቀዳሚት ሰንበት ቀዳም ምእንቲ ክትክበር ብዙሕ ደኸሙ። ብጽቡቕ ምሕደራኦም ድማ ብዙሓት ፍጹማን ንሃገርና ኣፍረዩ። ናብ ኣፎም ዝበሰለ ነገር ከየእተዉ 24 ሰዓት ብዳዊት መዝሙር ይድሰቱ ነበሩ። በረኸተ ምሕደሮም ይሕደረና። ረሃጾም ድማ ክሳብ ከማይ ካብ ነብሶም ዝወርድ ይሰግዱ ነበሩ። ሃዋርያዊ ግብሪ ንምፍጻም ድማ ወንጌል እንዳሰበኹ ዘለዎም ነገር ይምጽውቱ ነበሩ። ሎሚ ናይዞም ጻድቕ ዕረፍቶም እዩ። በረኸቶም ይሕደረና አሜን አሜን ለይኩን ጸሎቶም ይርዳእና አሜን። ከምኡውን ናይ 3000 ማሕበረ ጻድቃን ነዚኦም ከዓ ጎይታና መድኃኒ ዓለም ክርስቶስ ኣብ ማእኸሎም ተረኺቡ ምስኦም ካብ ናይ ጽዋእ ማሕበሮም ሓቢሩ ሰተየ 3000 ቅዱሳን ማሕበረ ጻድቃን ወይ ከዓ ማሕበረ ደጌ እንዳተባሃሉ ይጽውዑ። ነዚ ማሕበር ዝጀመሮ ወንጌላዊ ቅዱስ ማቴዎስ እዩ። ድሕሪኡ ድማ ምስ መድኃኒ ዓለም ክርስቶስ ሓቢሮም ናይ ማሕበር ጽዋእ ሰተዩ 3000 ቅዱሳን ኣብ ኣከባቢ ኣኽሱም ኣብ ዘሎ ኣብ ገዳም ናይ ኣቡነ ያፍቅረን እግዚእ ጥሪ ዕለት 29 ዓመታዊ በዓሎም ይኽበር። ማሕበረ ደጌ ማለት ናይ ቁኑዓት ዓዲ ማለት እዩ። ዓዲ ቁኑዓት ዝተባሃለሉ ምኽንያት ብዙሓት ኣሽሓት ቅዱሳን ተኣኪቦም ስለ ዝነብሩሉ እዩ። እዚ ገዳም ዝርከብ ኣብ ክልል ትግራይ ኮይኑ ኣብ ኣኽሱም ኣውራጃ ኣብ ከተማ ኣኽሱም ናብ ደቡብ ምዕራብ ብዝወስድ መንገዲ 12 ኪሎ ሜትር ዝኣክል ርሕቐት ይርከብ። ኣብዚ ቦታ ከዓ ጥንቲ መስዋእቲ ኦሪት ይስዋዓሉ ነበረ። ድሕሪኡ ከዓ ኣብ 40 ዓመተ ምህረት ወንጌላዊ ቅዱስ ማቴዎስ ናብ ሃገርና ኣብ ዝመፀ ግዜ ኣብዚ ቦታ ወንጌል ሰቢኹ ንብዙሓት ኣጥመቐ። ኣብቲ ወቕቲ ዝነበረት ንግስቲ ከዓ ብኢድ ቅዱስ ማቴዎስ ኣጠሚቓ እያ። ቅዱስ ማቴዎስ ከዓ ነታ ንግስቲ ምስ ኣጥመቓ ቀፂሉ ንኩሎ መኳንንትን መሳፍንትን ናይ ውግእ ሰራዊትን ኣጥመቖም። ድሕሪኡ ናይ ጻድቃን ማሕበር ሰሪዑ ብስም ጎይታና ወርሒ ኣብ ዕለት 29 እንዳተኣከቡ ጽዋእ ከምሰትዩ ገይርዎም ናብ ኢየሩሳሌም ከደ። ኣብ 365 ዓመተ ምህረት ኣብ ናይ ኣስፍሕ ወልደ አብርሃም ንጉሰ ነገስት ኢትዮጵያ ዘመነ መንግስት ሮሚያ ካብ እትበሃል መንደር ቅዱሳን ስለ ጽድቂ ኢሎም ዝስደዱ ብፁዓን እዮም። መንግስተ ሰማያት ድማ ናቶም እያ እሞ ዝበሉን ደጊሙ ከዓ ኣቦን ኣዲኡን ሰበይቱን ደቁን ዘይገደፈ ከገልግለኒ ኣይክእልን እዩ ኢሉ ጎይታና ዝተዛረቦ ዘኪሮም ቅዱሳን ናይ ዝዓለም ጣዕሚ ጥቕሚ ንዒቆም ሃገሮም ገዲፎም መኒኖም ናብ ኢትዮጵያ ዝመፁ ብዙሓት ብሽሕ ዝቑፀሩ ነበሩ። እዞም ቅዱሳን ኣብ ከተማ ኣኽሱም ብሸነኽ ሰሜን ድሕሪ ሓወልቲ ቤተ ቀጠንት ኣብ ዝበሃል ስፍራ ሓደ ዓመትን 6 ወርሕን ዝኣክል ምስ ተቐመጡ ኣብኡ ድማ ትምኒትን ጣዕምን ስለ ዝተሰምዖም ነዚ ደኣ ዓድና ገዲፍና ንምንታይ መፂና፣ ስለዚ ሱባኤ ኣሲና ብጾም ብጸሎት ተወሲና እንኸደሉ ቦታ በረከተ ነፍስ እንረኽበሉ ስፍራ እግዚአብሔር ምእንቲ ከርእየና ነመልክት ኢሎም ሱባኤ ኣተው ጾም ሓዙ እሞ ድሕሪ ሱባኤ ከዓ እመቤትና ቅድስት ድንግል ማርያም ተገሊጻትሎም ንፍርቆም በበይኖም ዝነብሩሉ በዓቲ ኣመልኪታ ኣብኡ ድማ ብጾምን ጸሎትን ጸኒዖም ምእንቲ ክነብሩ
ነገረቶም 3000 ዝኣኽሉ ድማ ኣብ ላዕሊ ናብ ዝተቐስናዮ ስፍራ ኸዱ ካብኦም ዝተረፉ ከዓ ናብ ቆየጳ ሓባር ተድባ ኣኮርየን ተንስሓ ደብረ ኣንሳ ናብ ዝበሃሉ ቦታታት ከዱ ተወሳኺ 3000 ዝኾኑ ከዓ ምስቶም ኣብኡ ዝነበሩ ተደመሩ ድሕሪኡ እዞም ቅዱሳን ካብ ኩሉ ፍቕሪ ይበልፅ ዝብል ሓልዮም ብእምነት ብፍቕሪ ብሓድነት ጸኒዖም ኣብ ሰሙን እሁድ ወይ ከዓ ሰሙን ሰንበት እሁድ ሰሙን ተዝካረ ሰንበት ጀሚሮም ማሕበር ክሰትዩ ጀመሩ። በዚ ግዜ ከዓ ናይ ማሕበረ ደጌ ታሪክ ተቐየረ። ጎይታና መድኃኒና ኢየሱስ ክርስቶስ በኣምሳል ነዳይ ድኻ መሲሉ ኣብ ማእኸሎም ተረኽበ። ግን ወላ ሓደ ዝፈልጦ ኣይነበረን። ጎይታና ከዓ ምስኦም ከም ወዲ ማሕበር ኮይኑ ክሕወስ ሓተቶም። ንሶም ከዓ ፈቐድሉ። ወዲ ማሕበር ኣባል ድማ ኾነ። 1 ዓመትን 6 ወርሕን ንዝኣክል ከዓ ካብኦም ከይተፈለየ ነበረ። በዚ ግዜ እስከ ንዓይ ከዓ ተራሃቡኒ ከም ዓቕመይ ዝክር ክገብር በሎም። በዚ ግዜ ግን ድኽነቱ ርእዮም ኣይከውንን ንስኻ ድኻ ኢኻ ምሳና ኮንካ በዓል ኣኽብር እምበር እንታይ ኣለካ ዝቐረብ ዝክር ክትገብር ይትረፍካ በልዎ። ንሱ ድማ ጎይታና ኣይከውንን ሃቡኒ ደኣ ኢሉ ኣገደሎም። ንሶም ከዓ ካብ በልካ ደኣ ኢሎም መዓልቲ ወሲኖም ሃብዎ። እታ መዓልቲ ከዓ ጥሪ 29 ነበረት። ካብ ማእኸል ደቂ ማሕበር ሳይዳ ዝበሃል ሰብ ነበረ እሞ እዚ ድማ ኣሳሳይ ነበረ፣ ሰራሕተኛ ማለት እዩ። እዚ ሰብ ጋሻን ድኻን ሰብ ፈፂሙ ይፈቱ ስለ ዘይነበረ ጎይታና ከዓ ኣብ ማእኸል ደቂ ማሕበር ድኻ ኮይኑ ስለ ዝተረኽበ ብጣዕሚ ይጸልዖ ነበረ። ጎይታና ድማ ን1 ዓመትን 6 ወርሕን ምስኦም ክቕመጥ ከሎ ሓንቲ መዓልቲ እኳ ዋንጫ ናይ ወይኒ ሜስ ሂብዎ ኣይፈልጥን ነበረ። ዝኾነ ኮይኑ ምብጻሑ ኣይተረፈን። ናይ ጎይታና ማሕበር በጽሐሞ ከም ናይ ማሕበር ስርዓት ንናይ ወይኒ ሜስ ዝጽመቐሉ ኣጋንእ ዝሓጽብ ኣሳሳይ ሳይዳ እዩ። ስለ ዝኾነ ከዓ ብስርዓቱ መሰረት ጎይታና ንሳይዳ ጸዊዑ ኣጋንእ እባ ሕጸበለይ በሎ። ሳይዳ ከዓ ብቁጥዓ ንስኻ ቤትካ ዘይትፈልጥ ካበይ መጽኢኻ ኢኻ ማሕበር ክትገብር ካበይ ኣምጽኢካ ኢኻ ማሕበር ክትገብር ኢሉ ኣነዓዒቑ ኣይእዘዘካን ኢልዎ ኸደ። ነዚ ዝተመልከተ ጎይታና ድማ ንሓደ ጓሳ ጸዊዑ ኣንታ ቆልዓ ንኸፍትኻ ኣነ ክሕልወልካ እየ እሞ በዚ ማይ ጌርካ በዚ ማይ ኣምጽኣለይ በሎ። ንእሽቶ ጓሳ ከዓ መትሓዚኡ ሒዙ ቁርብ ውፅእ ኣብ ዝበለው ግዜ ጎይታና ዘወትር ኣብ ዝተቐመጠሉ እምኒ ኮይኑ ነታ ዘንጉ ናብዚ ጓሳ ወርወራ። እታ ዘንጊ ከዓ ኣብ ቅድሚ እቲ ጓሳ ተተኽለት። ነዚ ጓሳ ጸዊዑ ከዓ ነታ ዘንጊ ምእንቲ ክነቕላ ኣዘዞ። እዚ ጓሳ ከዓ ከም ዝተኣዘዞ ነታ ዘንጊ እሺ ኢሉ እንተነቐላ ማይ ፈለቐ። ጎይታና ከዓ ካብኡ ቀዲሕካ ኣምጽኣለ ይበሎ። እቲ ጓሳ ከዓ ካብቲ ማይ ቀዲሑ ኣምጽኣሉ እሞ ኣጋንኡ ሓጸቦ። ደቂ ማሕበር ኣብ ዕለተ በዓሉ እንታይ ከብልዕና እዩ እንታይ ከኸስትየና እዩ ከይበሉ ኩሎም ተኣከቡ። ጎይታና ከዓ ኣብ ቅድሚኦም ናብቲ ኣጋንእ ምስ ባረኸ ብተኣምራት ናይ ወይኒ ሜስ መሊኡ ተረኽበ። ቀዲሑ ምስ ሃቦምን ምስ ጣዓምዎን ብጣዕሚ ግሩም ምቁር ስለ ዝነበረ ብጣዕሚ ተደነቑ። ንሶም ድማ ጎይታና ሓደ ካብ ጻድቃን ስለ ዝመሰሎም ኣብ እግሩ ወዲቖም ክሳብ ሕጂ ከይበደልናካ ሱቕ ኣይበልናን እሞ ይቕረ በለልና ኢሎም ለመንዎ። ንሱ ከዓ ተስኡ ኢሉ ምሳ ተንስኦም ንስኹም ወላ ሓንቲ ኣይበደልኩምንን ዝሓተትክኹም ጌርኩም ኢኹም ዝበደለኒ ግን ሳይዳ እዩ ዝሰራሕተኛ በሎም። ሓንቲ መዓልቲ ኸማን ሓንቲ ዋንጫ ናይ ወይኒ ሜስ ስለ ዝሃበኒ ኣፋሩዱኒ በሎም። ነገር ግን ሳይዳ ዘይሓፍርን ደፋርን ርጉምን ስለ ዝነበረ በሊዑ ኣይበላዕኹን ሰትዩ ኣይሰተኹን ዝብል ስለ ዝኾነ ስለ ዘይጸግብ እዩ እምበር ከማን ንዓኹም ሓደ ዋንጫ ክህበኩም ከለኹ ንዕኡ ክልተ ገይረ እየ ዝህቦ ነይረ ኢሉ ናይ ሓሶት ቃል መለሰ። ጎይታና ከዓ በዚ ግዜ በል ኣነሰተ ኩላ ዋንጫ ትቕረብ እሞ ባዕላ ትመስክረለይ በሎ። በዚ ተሰማሚዖም ሳይዳ ኸይዱ ሓንቲ ሸራፍ ዋንጫ ኣምፂኡ በዚ እየ ዝህቦን ሰትን ዝነበረ ኢሉ ኣቕረበ።
በዚ ግዜ እታ ዋንጫ ካብ ዝተቐመጠትሉ ሓደ ክንድን ስንዝርን ንላዕሊ ተላዒላ ብናይ ሰብ አንደበት ብምምስካር ዓለማት ዝፈጠረ ኣምላኽ ምስክረ እዩ። ኣነ ዝሓዝክዎ ናይ ወይኒ ሜስ ንሱ ብኸንፈሩ ኣይተንከፈንን፣ ብናይ ካልኦት ሰባት ኢድ ግን ተታሒዘ ዝረኣየኒ ነበረ እምበር በለት። ኣብቲ ግዜ ንሳይዳ ከም ናይ ዳታንን ኣቤሮንን ምድሪ ተኸፊታ ወሓጠቶ። ማሕበረ ጻድቃን ከዓ ጎይታና ኢየሱስ ክርስቶስ ምዃኑ ፈሊጦም እንደገና ኣብ እግሩ ወዲቖም ይቕረታ ክገብረሎም ለመንዎ። ጎይታና ከዓ ይቕረ ኢደልኩም ኣለኹ ምስ በሎም ስምኩም ዝጸውዐ ብስምኩም ዝተዝካር ዝገበረ ንድኻታት ዝሓገዘ ዘልበሰ ዝኮለሰ ዝመጽወተ ቤተ ክርስቲያን ዝሰርሐ ዘስረሐ ክሳብ 10 ትውልዲ ክምሕረልኩም እየ ዝብል ድንቂ ቃል ኪዳን ኣተወሎም። በረኸተ ምሕደረና። ደጊሙ ከዓ ናብዛ ዝተቐደሰ ቦታኹም መጺኡ ዝተሳለመ ኢየሩሳሌም ከም ዝተሳለመ ክቆጽረሉ እየ በሎም። ድሕሪኡ ከም በዓል ሄኖክን ኤልያስን ካብ ሞት ተሰወሩ ምስ በሎም ንጽባሒቱ ጥሪ ዕለት 30 ካብዚ ዓለም ተሰዊሮም ዝኸበረት በረከቶም መስኩላትና ትኹን። በረኸተ ምሕደረና። ጽባሕ ይስወሩ ማለት እዩ። ኣብ ውሽጢ እዚ ገዳም ኣብ መጀመርታ ክሳብ መጨረሽታ ዝተፈጸሙ ነገር ዘረድእ ብዓይኒ ዝረኣዩ ብኢድ ዝድህሰሱ ብናይ ጎይታና ተኣምራት ዝተገብረሎም ቅርስታት ብክብሪ ተሓልዮም ይርከቡ። ካብ ኩሉ ከዓ 10 እንዲዮም እቲ ሓደ ናብ ላዕሊ ሓፍ ኢላ ብናይ ሰብ አንደበት ብምስካር ጎይታና ብኣ ከም ዘይሰተየላ ዝመስከረት ጽዋዕ መቕድሒት ማለት እዩ ዋንጫ። ካልኣይ ጎይታና ዝተቐመጠላን ዝመሃረላን እምኒ ምስ ምልክታ ኣላ ማለት እዩ። ሳልሳይ ምስዋሮም ዝበሃል እዞም ጻድቃን ዝተሰወሩሉ ስፍራ። ራብዓይ ጎይታና ኣብ እምኒ ኮይኑ ነቲ ዘንጊ ወርዊሩ ዘፈልፈሎ ማይ ዮርዳኖስ ይኹን ኢሎ ዝሰየሞ ጸበል። ሓምሻይ ቅዱሳን ዝወቕጥሉ ዝነበረ ናይ እምኒ መውቀጢ ኣሎ። ኣብ ናይ ማሕበሮም ግዜ ዝደግስሉ ዝነበረ ናይ እምኒ ገበታ። ቅዱሳን ካብሮም ዘምጽእዋ በዓል ምስትያት ቀዋሚ እፀ መስቀል ርእሰ ዮሃንስ ዝበሃል ነገስታት ምስ ዘውዶም ጳጳሳት ምስ ኣኽሊሎምን መስቀሎምን በቲ ግዜ ዝተሰኣለሉ ስእሊ። ቅዱስ ማቴዎስ ወንጌላዊ ኣብ ማሕበረ ጻድቃን ደገ ኮይኑ ዝመሃረሉን ዘጥመቐሉን ብስእሊ ዘርኢ። እዚ ገዳም ብገዳምነት ብኣፄ ካሌብ ዘመነ መንግስቲ ከም ዝተገደመን ዝገደምዎ ከዓ ባዕሎም ምዃኖም ኣብ ኣክሱም ኣብ መጽሓፍ ክብረ ነገሥት ተጻሒፉ ከም ዝርከብ ብታሪኽ ተረጋጊጹ ተመሓላሊፉልና እዩ። ናይዞም ቅዱሳን ረድኤት በረኸቶም ይሕደረና፣ ብጸሎቶም ይምሓረና ኣሜን። ኩሉ ቃል ኪዳን ዝሃቦም ድማ ንዓናውን ይብጽሐና ኣሜን። 29 ጥሪ ዝኽበሩ ዓመታዊ ናይ ቅዱሳን በዓላት ድማ ጻድቃን ቅዱሳን ማሕበረ ደጌ ጻድቃን ወይ ከዓ ኣብ ከባቢ ኣክሱም ብቁጽሪ 3000 ዝኾኑ ምስ መድሃኒ ዓለም ማሕበር ይሰትዩ ዝነበሩ ብሓደ ዝተሰወሩ ቅዱሳን እዮም። ካልኣይ ኣባ ገብረ ናዝራዊ ዘቃውንት ኢትዮጵያዊ፣ ቅድስቲ ኣክሳኒ ፈላሲት፣ ቅዱስ ሰሪያኮስ ሰማዕት፣ ኣባ አንጦንዮ እስጢፋኖስ ገዳማዊ። ካብ ናይ ቀደም ሮም ዝተለዓላ ቅዱሳት ኣንስቲ። ወርሓዊ በዓላት ድማ ቅድስቲ ኣርሴማ ሰማዕት፣ ቅድስቲ ፍቅርተ ክርስቶስ ኣዴና ጴጥሮስ፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅዱስ ዘርአ ክርስቶስ። በረከቶም ይሕደረና። ናይ 3000 ቅዱሳን በረከቶም ይሕደረና ኣሜን። ከምኡ ድማ ናይ ዕለት 30 ጥሪ ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥሪ 30 ናይ አንጾኪያ ቅድስቲ ሶፊያን 3 ደናግል ደቃን ብሰማዕትነት ዓረፋ። ኣቦኣ ንጣዖት ዘምልኽን ናይ ሮም ንጉስን ዝነበረ ቅድስቲ ኦርኒ ብሰማዕትነት ዓረፈት። ቅድስቲ ጤቅላ ምስ 4 ደናግል ደቃ ኣዋልድ
بسماعتነት عرفت ነገር መለኮት ዝዛረብ አቡነ ጎርጎርዮስ ዕረፍቱ እዩ አቡነ አክርስጦስ ዕረፍቱ እዩ በረከተ መሕደረና አሜን አቡነ ጎርጎርዮስ ዝእንዚና ነገር መለኮት ዝዛረብ አቡነ ጎርጎርዮስ በኻልእ ወገን ድማ ጎርጎርዮስ ዝእንዚናዝ እናተባህለ ይጽዋዕ ሃገሩ ቂሳርያ እዩ ኣብ መጀመርታ ናይ ሕጊ በዓል ሞያ ዝነበረ ክኸውን ከሎ ድሓር ግን ሊቀ ጳጳስ ናይ ቁስጥንጥንያ ኮይኑ ንቅድስቲ ቤተ ክርስቲያን ብሃዋርያነት ኣገልገለ ብድርሰቱ ካብ ውሽጢ ምድራውያን መላእኽቲ ዝተባሃሉ ቅዱሳን ሓደ እዩ ናይ ኣምላክ ሰብ ምዃንን ምስጢረ ስላሴን ብጣዕሚ ኣስፊሑን ኣረቂቁን ካብ መምሃሩ ዝተለዓለ ድማ ዳግማዊ ዮሐንስ ነባቤ መለኮት ተባሂሉ ክሳብ ዝጽዋዕ ብነገረ መለኮት ዝተራቐቐ ዓብይ ሊቅ መምህር እዩ ንጎርጎርዮስ ዝእንዚናዚ ዘይጠቅስ መጽሓፍን መምህርን የለን ሃይማኖት አበው ኣጥቢቑ ዝጽውዖ ናይ ቤተ ክርስቲያን መመክሒ እዩ ንናይ ኣርመን ኦርቶዶክስ ዘቐንዐ ክኸውን ከሎ መንበሩ ዝሰርሐ ኣብ ናይ ኖህ መርከብ ኣብ ዘዕረፈትሉ ኣብ ልዕሊ ኣራራት ጎቦ እዩ ረድኤት በረኸቱ ይሕደረና ብጸሎቱ ይምሓረና አሜን ከምኡውን አቡነ አክርስጥሮስ እዚ ቅዱስ አቦ ኣብ በረኻ ዮርዳኖስ ዝነብር ዓብይ ተጋዳሊ እዩ ካብ መነኮሳት ሓደ ድማ ኣብ ቅድሚኡ እናሰገደ ንስራሑ መታን ክገልጸሉ ብስም እግዚአብሔር ኣምሓሎ እቲ ሽማግለ አክርስጥሮስ ድማ ከምዚ ኢሉ መለሰሉ ይቕረታት ተስማዕቶም ነዊሕ ስለ ዝኾነ ወደ መንእሰይ ኮይነ ኣብ ዝመንኮስኩ ግዜ ኣብኡ መታን ክጽሊ ብለይቲ ናብ ናይ ቅዱስ ማቴዎስ መቕደስ ይኸይድ ነበርኩ 12 ደረጃታት ድማ ኣለውኣ ኣብ ነፍሲ ወከፍ ደረጃ ሚእቲ ስግደት እሰግድ ደወል ኣብ ዝተደወለ ግዜ ከዓ ናብ ቤተ ክርስቲያን ብምእታው ምስ ኣሕዋተይ ናይ ማህበረ ስርዓተ ጸሎት ይፍጽም ከምዚ እንዳገበርኩ ድማ 10 ዓመት ነበርኩ ከምቲ ካልእ ኣብ ሓንቲ ነቲ ዝተለምደ ጸሎተይ ምስ ፈጸምኩ ልቦናይ ብተመስጦ ተማረኸ ጻዓዱ ኣልባሳት ዝለበሱ ክልተ ሰባት መቕረዞም ኣከብርሁ ከለው ፍርቁ ክበርህ ፍርቁ ክጠፍኡ ረኣኹ ኣነ ድማ እዚ ስራሕ እንታይ እዩ በልክዎም እቶም ኣቦታት ድማ ንብጻዩ ዘፍቅር መቕረዙ ይበርሃሉ በልዎ ኣነ ድማ ደጊመ መቕረዘይ ኣየና እዩ በልክዎም ንሳቶም ድማ ኪድ ምስ ኣሕዋትካ ተፋቐር ንሕና ክነብርህልካ ኢና በሉኒ ምስ ነቃሕኹ ድማ ወላ ሓደ ኣይረኸብኩን ኢሉ ነቲ ዝሓተቶ መነኮስ ነገሮ ድሕሪ እዚ ድማ አቡነ አክርስጥሮስ ንበይኑ ናብ ደብረ ሲና ኸይዱ ኣብኡ እንዳተጋደለ 50 ዓመት ነበረ ናብኡ ድማ ምስ ኣሕዋትካ መታን ክትነብር ናብ ገዳምካ ተመለስ ዝብል ቃል መጾ እሞ ኣብ ዝተመለሰ ግዜ ድማ አቡነ አክርስጥሮስ ብሰላም ዓረፈ ረድኤት በረኸቱ ይሕደረና ብጸሎቱ ይምሓረና አሜን ማለት እዩ ሰማዕት ቅድስቲ ጤቅላ ማለት ውላድ ማለት እዩ ቅድስቲ ጤቅላ ምስኣ ዝነበራ 4 ደናግል ጥሪ ዕለ 30 ፎላ ብዝበሃል ብኢድ ሓጥእ ቀሺ ሰማዕስነተን ፈጸማ እዚ ፎላ ዝተባሃለ ቀሺ ብዓመፅ ዝኣከቦ ብዙሕ ገንዘብ ከም ዘለዎ ናብ ከሓዲ መኮንን ከይዶም ነገርሉ ስለዚ ድማ መኮንን ገንዘቡ ኩሉ ከም ዝውረስ ገበሮ ፎላ ድማ ናብ መኮንን ብምኻድ ገንዘቡ ክምለሰሉ እንተለመነ እምቢ በሎ ከሓዲ መኮንን ከዓ ስለ በዓል ቅድስቲ ጤቅላ ናይ ምግባር ንሃይማኖተን ዜናእን ኣብ ሰምዐ ግዜ ናብኡ ምእንቲ ከምፅአን ንቐሺ ፎላ ኣዘዞ እሞ ኣምፅአን ንጎይታና ክሒደን ካብ እምነተን ወፅየን ንጣዖታት ምእንቲ ክሰግዳ ኣገደደን እሞ ንሰን ግን ኣብ እምነተን ኣብ ፀንዓ ግዜ መኮንን ድማ ንፎላ ነቲ ቀሺ ፀዊዑ ነዘን ደናግል ናብ ፀሓይ ከም ዝሰግዳ እንተጌርካየን ገንዘብካ መሊሰ ክህበካ እየ በሎ ፎላ ድማ ንበዓል ቅድስቲ ጤቅላ ካብ እምነተን ከውፅአን ጀመረ ደናግል ግን አንታ ናይ ሰይጣን ባርያ ናይ ክብሪ በዓል ቤት ናይ ክርስቶስ ክንስና ንምንታይ ትፍትነና ንስኻ ኣቀድምካ መምህርና ዝነበርካ እንከለኻ ኢለን ዘለፈኦ መኮንን ድማ ነዛ ቃል ካብ አንደበተን ኣብ ሰምዐ ግዜ ብኾርማጅ ጽኑዕ ግርፋት ክገርፍወን ኣዘዘ እዘን ቅዱሳት ደናግል ግን ስለ ጎይታና
ይምስክራ ደኣ ነበራ እምበር ምንም ይፈርሓ ኣይነበራን። መኮንን ድማ ንፎላ ዝቐነየ እንተበላዕኻ ደም ድማ እንተሰቲኻ ገንዘብካ ክምለሰልካ እየ ኣብ ዝበሎ ጊዜ ከም ዝበሎ ድማ ገበረ። ደጊሙ ድማ ነዘን ደናግል እንተቐቲልካየን ገንዘብካ ክምለሰልካ እየ በሎ። ፎላ ድማ ነዚ ኣብ ሰምዐ ጊዜ ከም ይሁዳ ኣስቆረታዊ ልቡ ብፍቕሪ ገንዘብ ተነዲፉ ስለ ዝነበረ ልቦናኡ ኣጽኒዑ ንቅዱሳት ደናግል ክቐትለን ተበገሰ። ንሰን ድማ ከምዚ በላኦ፣ ኣንታ ከሓዲ ናይ መድኃኒና ዓለም ናይ ክርስቶስ ቅዱስ ስጋኡን ክቡር ደሙን ብኢድካ እንዶ ተቐብለና ኣይነበርካን። ስለ ፍቕሪ ገንዘብ ኢልካ ንዓና ንናይ ክርስቶስ ኣባጊዕ ክትሓርደና መጺኻ እንዳበላ ኣብ ዝገሰጽኦ ጊዜ ሰልፊ ውግእ ከም ዝተምሃረ ሓርበኛ ሰብ ኮይኑ ብሴፍ ርእሰን ቆረጸን። መኮንን ድማ ናይ ፎላ ብላሽነትን ድንቁርና ንርእዩ ንዕአን ዘይጠቀመ ንመን ክጠቅም ኢሉ ብሴፍ ቀተሎ። ፎላ ድማ ገንዘቡን ሃይማኖቱን ነፍሱን ሰኣነ። ካብዚ መሓረን ኮይተ ናይዘን ቅዱሳን ደናግል ኣስማተን ከዓ መራሒት ዝኾነተን ጥቅላ፣ ማርያ፣ ማርታ፣ ኣመታ፣ ኣበያ ክኾና ከለዋ ጥሪ ዕለት 30 ሰማዕትነተን ብዓወት ፈጺመን ናይ ክብሪ ኣኽሊል ተጎናጸፋ። እቲ ቀሺ ፎላ ግን ናብ ሲኦል ወረደ። ናይ ሰማዕታት ረድኤት በረኸተን ይሕደረና፣ ብጸሎተን ድማ ይምሓረና ኣሜን። ከምኡ ድማ ቅድስቲ ኦርኒ ሰማዕት። ኦርኒ ማለት ብናይ መብራቃውያን ልሳን ሰላም ማለት እዩ። እዛ ቅድስቲ ሓርበኛ ናይ ዘመነ ሃዋርያት ናይ ቤተ ክርስቲያን ፍረ ክትከውን ከላ ተወሊዳ ዝዓበየት ድማ ኣብ ናይ ዝቐደመ ናይ ሮም ግዝኣት እዩ። ወላ እኳ ናይ ሎሚ ትውልድ እንተረስዓ ቅድስቲ ኦርኒ ግን ተወዳዳሪ ዘይብላ ሰማዕት ሃዋርያዊት ድንግል እያ። እዛ ቅድስትን ንውህበታ ንንግስናኣ ክብረ ሃፍታ ንእስነታ ዘለዋ ኩሉን ስለ ፍቕረ ክርስቶስ ስለ ዝሰውአት ክብርቲ እያ። ኣብ መጨረሽታ ኣከባቢ 100 ክፍለ ዘመን ካብ ናይ ሮም ቤተ መንግስቲ ዝተወለደት ቅድስቲ ኦርኒ ክሳብ ውርዝውናኣ ንክርስቶስ ክትፈልጦ ኣይከኣለትን ነበረት። እቲ ምኽንያት ድማ ንጉስ ኣቦኣ ንጣዖት የምልኽ ስለ ዝነበረ ንግስቲ ኣዲኣ ወላ እኳ ክርስቲያን እንተኾነት ስለ ክርስትና ክትነግራ ኣይደፈረትን። ነዚ እንተጌራ ዝበጽሓ መከራ ስለ ትፈልጥ እያ። ግን ድማ ውሽጢ ክትጽልየላ ስለ ዝነበረት ፈጣሪ መንገዲ ክኸፍተላ ጀመረ። ኣምላኽ ጣዖት ኣቦኣ ሰብ መታን ከይርእያ ቤተ መንግስቲ ሰሪሑ 12 መጉዚታ መዲቡ ኣብ ቅድማኣ ጣዖት ኣቂሙ ንዘመናት ዓፀዋ። እቲ ዝገርም ድማ ንመልክዓ ከይርኢ ኣብ ኣንፈት ኮይኑ ዝምህራ ፍላስፋ ተቐጺሩ ስለ ዝነበረ ናይዚ ሰብ ማንነቱ እዩ። መምለኺ ክርስቶስ ቁኑዕ ሰብ ስለ ዝነበረ ፍልጠት ክምህራ ጀመረ። ድሕሪኡ ድማ ሓደ ጊዜ ቅድስቲ ኦርኒ ራእይ ረአየት። ናይ ቤታ መሳኹቲ ተኸፊቶም ከለዉ ብወገን መብራቕ ጻዕዳ ርግቢት ናይ ዘይቲ ናይ ወይራ ቆጽሊ ሒዛ ኣትያ ኣብ ማኣዳ ደርብያቶ ወጸት። ንዓኣ ተኸቲሉ ከዓ ኳኽ ብምዕራብ ኣተወ። ንተመኑ ድማ ኣብ ማኣዳ ደርበዮ። ይገርም። ኣብ ሳልሳይ ድማ ንስሪ ኣትያ ኣኽሊል ገዲፋትላ ወጸት። እዛ ቅድስቲ ድማ እንዳተገረመት ነቲ ኣረጋዊ መምህራ ተርጉመለይ በለቶ። ንሱ ድማ ርግቢት ጥበብ መንፈስ ቅዱስ፣ ዘይቲ ጥምቀት፣ ኳኽ ክፉእ ንጉስ፣ ተመን መከራ፣ ንስሪ ዓወት ልዕላውነት፣ ኣኽሊል ድማ ክብረ ሰማዕትነት እዩ ኢሉ ተርጉሙ ክርስቲያን ኮይና እዚ ኩሉ ከም ዝረኽባ ነጊሩ ተሰናበታ። ንሳ ድማ ምስ ጸለየት ቅዱስ መልኣኽ ተገሊጹ ኣጸናንዓ። መታን ክምህራን ከጥምቓን ድማ ንሃዋርያ ቅዱስ ጢሞቴዎስ ለኣኸላ። እዚ ሃዋርያ ድማ ናይቲ ቤተ መንግስቲ መንደቕ ሰንጢቑ ኣትዩ ንሰማያዊ መርዓ ዘብቅዕ ትምህርትን ጥምቀትን ሂብዋ ኸደ። ቅድስቲ ኦርኒ ድማ ናይ ኣቦኣ ጣዖታት ቀጥቂጣ ሰቢራ ምስ ኣቦኣ ተባኣሰት። ንሱ ድማ ክቐትላ እየ ኢሉ ኣብ ጨራ እንስሳ ጸጉራ ከኣስር ክብል እንስሳታት ደንበርበር ኢሎም
ኢዱ መንዚዖም ኣብ ልዕሊ መሬት ኣውዲቖም ቀተልዎ። ቅድስቲ ኦርኒ ግን ጸሎት ኣብጺሓ ንኣቦኣ ካብ ሞታ ተንስኣቶ፣ ንኢዱ ድማ ከም ዝነበረታ ገበረትሉ። በዚ ምኽንያት በዛ ዕለት ጥራሕ ኣቦኣን 30,000 ደቂ እታ ከተማ ኣህዛብ ኣሚኖም ተጠመቑ። ቅድስቲ ኦርኒ ግን ሓይለ መንፈስ ቅዱስ ተዓጢቓ ክርስትና ሰበኸት፣ ብዙሕ ድማ ተሰቃየት። ንጉስ ዳኪዎስ ወዱን ካልኦት ክልተ ዝኣኽሉ ነገስታትን ብእሳት፣ ብኣራዊት፣ ብግርፋትን ብኹናትን ፈቲኖማ እዮም። ንሳ ግን ንኹሎም ብናይ ክርስቶስ ሓይሊ ሰዓረቶም። ሞይታ ዝተንስአትሉ ግዜ እውን ኣሎ። ኣብ መጨረሽታ ከዓ በዛ መዓልቲ ናብ ሰማያዊ ርስቲ ገነት ተመሰጠት። ኣብ ዘመነ ስብከታ ከዓ ካብ ዘእመነቶም ብተወሳኺ 130,000 ዝኣኽሉ ሰባት ንሰማዕትነት ምእንቲ ክበቕዑ ምኽንያት ኮይና እያ። በረኸታ ይሕደረና ኣሜን። ከምኡ ድማ ቅድስቲ ሶፊያ ዘኣንጾኪያ። በዛ ዕለት ቅድስቲ ሶፊያን 3 ደቃን ብሰማዕትነት ዝዓረፋ ክኾና ከለዋ ኣስማት ደቃ ከዓ ጲስጢስ፣ ኣላጲስን ኣጋጲስን እዩ። ናይ ኣስማተን ትርጓሜ ከዓ ብቅድም ተኸተል መሰረት ሃይማኖት፣ ብቅድም ተኸተል መሰረት ድማ ሃይማኖት፣ ተስፋ፣ ፍቕሪ ዝብል እዩ። ዕድሚአን ድማ 12-19 እዩ። ናታ ናይ ሶፊያ ትርጓሜ ስማ ድማ ጥበብ ማለት እዩ። እዛ ቅድስቲ ሶፊያ ካብ አንጾኪያ ካብ ዝኸበሩ ወገናት ዝተኸበረት እያ። ደቃ መስዓብያ ናብ ከተማ ሮሜ ወሲዳ ንእግዚአብሔር መፍራሕን ትምህርቲ ቤተ ክርስቲያንን መሃረተን። ናይዘን ደቃ ምግባር ሃይማኖተን ብኸሓዲ ንጉስ ሮም ብኣርዮስ ስለዝተሰምዐ እቲ ንጉስ ንጭፍራታቱ ልኢኹ ኣምፅአን። ኣዲአን ድማ ዘንደቀይ ተጠንቀቓ፣ ክብሪ ናይዛ ሓላፊት ዓለም ብምርኣይ ልብኽን ከይደክምን ካብ ዘለዓለማዊ ክብሪ ከይትርሕቃን ምስ መርዓዊ ክርስቶስ ኮይንክን ናብ ሰማያዊ መርዓ መታን ክትኣትዋ በርትዓ እናበለት ትመኽረንን ተጸናንዕንን ነበረት። ድሕሪዚ ኣዲአን ሒዛ ናብ ንጉስ ኣቕረበተን። ንጉስ ድማ ነታ ዓባይ ጓል 12 ዓመት ጲስጢስ ምስ ዓበኺ ካብ ዓበይቲ ኣብ ውሽጢ መንግስተይ ዝነብሩ ምስ ሓደ ከመርዕወክ እየ፣ ብዙሕ ህያባት ድማ ክህበክ እየ። ሕጂ ግን ንጣዖተይ ንኣጵሎን ስገዲ እናበለ ከታልላ ፈተነ። ንሳ ድማ ንጉስን ንዝረኸሱ ኣማልኽቱን ረገመቶም። ንጉስ ድማ ንኣማልኽቱን ንዕኡን ስለ ዝረገመት ንቅድስቲ ጲስጢስ ብጣዕሚ ጽኑዕ ስቃያት ኣሰቃያ እሞ ብሓፂን ዘንጊ ኣቐጥቀጣ፣ ኣጥባታ ኣቑረፀን። ኣብ ልዕሊ ናይ ሓፂን ዓራት ኣደቂሱ ብታሕቲ እሳት ገይሩ ኣንደዳ። ነገር ግን ኣብ ውሽጢ እቲ እሳት ኮይና ምስ ጸለየት እቲ እሳት ከም ናይ ንጉሆ ዝሑል ዛዕዛዕታ ኾነ። ኣብ ዙርያ ዘለዉ ነዚ ተኣምር ዝረኣዩ ሰባትን ኩሎም ብኣምላኽ እዛ ቆልዓ ንኣምን ኢሎም ጨደሩ። ሽዑ ድማ ንርእሶም ቆረጽዎም፣ ብሰማዕትነትካ ዓረፉ። ድሕሪ እዚ ድማ ክሳድ ናይ ቅድስቲ ጲስጢስ ክቆርጽዋ ንጉስ ኣዘዘ። ከምቲ ዝኣዘዞም ድማ ንክሳዳ ሰየፍዋ እሞ ንሰማዕትነታ ብዓወት ፈጺማ ናይ ክብሪ ኣክሊል ተጎናጸፈት። ኣዲኣ ድማ ንስግኣ ልዒላ ወሰደቶ። ሕጂ እውን ንጉስ ካብታ ካልአይቲ ጓላ ኣብ ልዕሊ ቅድስቲ ኣላጲስ ከምኡ ተመሳሳሊ ስቃይ ኣውሪዱ ክሳዳ ኣቁረጻ። ሕጂ እውን ኣዲኣ ንቅድስቲ ሶፊያ ንስግኣ ኣልዒላ ምስ ወሰደቶ ከይትፈርሕ ብምሕሳብ ስለ እታ ጓል 9 ዓመት ጓላ ስለ ኣጋጲስ ጸለየት፣ ኣጸናንዓታ እውን። ድሕሪኡ ንኣጋጲስ ኣልዒሎም ኣብ ውሽጢ መንኮራኹር ኣእተውዋ። ዝተኣዘዘ መልኣኽ ድማ ነቲ መንኮራኹር ስለ ዝሰበሮ ብሰላም ወፀት። ከምኡ እውን ነበልባሉ ክሳብ ሰማይ ዝበፅሕ እሳት አንዲዶም ኣብኡ መታን ከእትውዋ ንጉስ ኣዘዘ። ቅድስቲ ኣጋጲስ ድማ ብምልክት መስቀል ኣማዕቲባ ናብቲ እሳት ተወርዊራ ኣተወት። ጎይታና ድማ ንመልኣኹ ልኢኹ ነቲ እሳት ከም ኣስሓይታ ኣዝሓለላ። ኣብኡ ተኣኪቦም ዝነበሩ ሰባት ድማ ክልተ ጸዓዱ ኣልባሳት ዝለበሱ ሰባት ብኣልባሶም ክጋርድዋ ሪኦም ብጣዕሚ ተደነቑ። ብስም ጎይታና ኣሚኖም ምስክርነቶም ምስ ሃቡ ርእሶም
ብሴፍ ተቆሪጾም ብሰማዕትነት ዓረፉ። ኣብ መጨረሻ ድማ ንናይ ቅድስቲ ኣጋጲስ ክሳድ ብሴፍ ቆረጽዎ። ንሰማዕትነታ ድማ ብዓወት ፈጺማ ኣኽሊል ከም ትቕበል ገበርዋ። ዝኸበረት ኣዴር ሶፍያ ድማ ናይ 3 ደቃ ስጋ ወሲዳ ገነዘተን። ካብቲ ከተማ ወፃኢ ወሲዳ ከዓ ቀበረተን። ኣብ ሳልሳይ መዓልቲ ናብ ልዕሊ መቓብረን ከይዳ ብምልቃስ ንነፍሳ መታን ክወስድ ንጎይታና እውን ለመነቶ። ጎይታና ድማ ንልመናኣ ሰሚዑ ጥሪ 30 ንነፍሳ ወሰደ። ምእመናን መጽኦም ድማ ገኒዞም ምስ ደቃ ቀበርዋ። እቲ ከሓዲ ንጉስ ግን ብተኣምራት ሽዑ ንሽዑ ኣዒንቱ ጠፊአን ኩሉ ስጋኡ ተሰነጣጠቐ። ኣእዳው ድማ ተቆራረጸ። ሰብነቱ ተበላሽዩን ሸቲቱን ድማ ክፉእ ኣማውታ ሞተ። ናይዘን ሰማዕታት ረድኤት በረኸተን ይሕደረና ብጸሎተን ይምሓረና ኣሜን። ጥሪ 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ሶፍያን 3 ሰማዕታት ደቃን ጲስጢስ፣ ኣላጲስ፣ ኣጋጲስ፣ ካልኣይ ቅድስቲ ኦርኔስ ሰማዕት፣ ሳልሳይ ቅዱስ ጎርጎርዮስ ነባበይ መለኮት፣ ራብዓይ ኣባ ኣክርስጥሮስ፣ ሓምሻይ 5 ደናግል ሰማዕታት ጤቅላ፣ ማርያ፣ ማርታ፣ ኣበያ፣ ዓመታ፣ ሻልሻይ ጻድቃነ ደገ ዝተሰወረሉ መዓልቲ፣ ሸውዓይ ኣባ ሚናስ ሊቀ ጳጳሳት፣ ሻምናይ ከዓ 130,000 ሰማዕታት ማሕበር ቅድስቲ ኦርኒ። ወርሓዊ በዓላት ድማ ቅዱስ ማርቆስ ዘአንበሳ፣ ቅዱስ ዮሐንስ መጥምቀ መለኮት፣ ኣባ ሳሉሲ። በረከቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ኣሜን። ካብ ፍቕሪ ቅዱሳን ኣይውፅአና ኣይድሕረና መድኃኔዓለም ክርስቶስ ኩሉ ግዜ ካብ ምስጋና እግዚአብሔር ኣይፈልና። ጸሎቶም በረከቶም ይሕደረና። ብጸሎቶም ድማ ይርድኡና። ኣምላክ ቅዱሳን ይርደና። ዝወደቐ ዝነጠበ ካብ ዜማ ካብ ኣናባባ ድማ ብኣፈ ቅዱሳን ድጓን መላእክቲ ተኣርመለይ። ኣሜን። ወስብሐት ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መስዋዕት አላትነ ወባልሐነ ኩሉ እኩይ እስመ ዚአከ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመእግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ መጎስ ልዑል እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በክተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን